ሀገር የመትበት ሰው ያልቀሳል ዳስጣል ዳስጣል አክሱም ላሊበላ በአንድ ብልጫ አንድ ወጣ አክሱም ላሊበላ በአንድ ብልጫ አንድ ወጣ ዳስጣል ዳስጣል አልራመድም ሀገር የተለያየት አልራመድም ሀገር የተለያየት ዳስጣል ዳስጣል መንእሰይ ትግራይ አብያል መንእሰይ ትግራይ እንታይ ይገብር ኣሎ እንታይ ኸ እዩ ኮይኑ መንእሰይ ትግራይ ኣብዘይ ግዜኡ ጭሒሙ ምስርኻ እንታይ እዩ ኮይኑ ኣብዘይ ግዜኡ በሪሑ ሙቐት ድዩ እንተበልና ኣይኮነን እሞ ዝሓለ ደማ ይኾን ቁርድ ይማ ተበልና እውን ኣይኮነን እንታይ ዳ እዩ ንብለናስ ጭንቀት ያ ዞሮ ዞሮ ኣይትጨናነቕ ክንቃለስ ኢና ለምንታይ ለጭንቀት አንቺ ሌባ የፍቅር ሌባ አንቺ ሌባ የመውደድ ሌባ አንቺ ሌባ የፍቅር ሌባ ሲጠብቅ